إن الحمد لله حمدا كثيرا طيبا مباركا من السماوات والأرض، نحمده ونشكره حمدا يوافي نعمه ويكافي مزيده. الحمد لله كله علانيته وسره، الحمد لله أولا وأخيرا، والصلاة والسلام على المبعوث رحمة للعالمين الهادي البشير النذير محمد بن عبد الله، وعلى آله وصحبه ومن استنى بسنته واقتفى أثره إلى يوم الدين، وبعد. كلكم سمعتنا، السلام عليكم ورحمة الله وبركاته. لقد درسي ناي حديث صبنا ودرسي ناقة الإحمالة نعلمون هذا حديث مبن عسد سلسلين بس هذا الأخر حديث الأربعين النووية إن شاء الله نعلم معاتي بس حديث الإنجلة كيف السبب إلى الحديث 13 عن أبي حمزة أنس بن مالك رضي الله عنه خادم رسول الله صلى الله عليه وسلم عن النبي صلى الله عليه وسلم قال: لا يؤمن أحدكم حتى يحب لأخيه ما يحب لنفسه. لا يؤمن أحدكم حتى يحب لأخيه ما يحب لنفسه. رواه البخاري ومسلم. إذا حديث زي حسر زبالة ترقم كنبون تلعاقين النبي صلى الله عليه وسلم يبلو فطم خون يخون سب كباخم مالاتيو مؤمن كباها لا يكالنيو سع نحاوو خمتين نفسه لك عزفت ولا كفوت ولو ان كلو شعوي مؤمن زبها النبي صلى الله عليه وسلم. اذا حديث زي حصير حديث هو جن عبي تنتنا عبي ترقم زحزلي كله تغلالي ناي آداب الخير ناي سناي طباي ناي سناي سلام اكبر زأخا خبن زطمرن سلزخوني كمي جيركا مسكالوت سبات ركبكا كترع كمزلكا إذا حبر ذولو سلزي إذا حديث زي كله تكبار يخون كال يخون كال عينة نقر يخون نفسك تفوتو نحاو خادم كم وخطفتو ألا كمالتي بنتعرون تنسك تطلعو أب نفسك نخوتك كودق انت العقوين كال يخون وين تكبار يخون تطلعو أب نفسك نخوتك ويون زخون يخون سبن عخا بقال بتكبار بخال عينة خقداك زيتفوتو نحاوخا دماني كمتي ناب نفسخا قدآت كوردك زيتفوتو نحاوخاون كتفوتو يبلكان كمزا مسلي قدآت نخوتكو. إذن كلتة شنخ اللو مالتيو تتفوتو لك كمتي نفسها ترقبو الدلق أمو تفوتو اللو كموهون كمتي نفسها نخوردك تصلعون كمو تصلعلو ألكا مالتيو. زي حديث زي النبي صلى الله عليه وسلم ذا حديث زي لا يؤمن تبل قال جميرا ما لا يؤمن ذا قال زي انت تحبرنا زلا مالتي تبد حريا زمت تزاز تبد حريا زمت زربا بشرع اسلمنا واجبكم مخانو قديتاكم مخانو
እዩ ዘርእየና ዘሎ። ስለዚ እቲ ብድሕሪያ ላ ዩእሚኑ ኣሓድኩም ክብለና እከሎ ማለት ክሳዕ መዓስ ክሳዕ እዝንዝን ዝገብር እዘ እቲ ብድሕሪያ ላ ዩእሚኑ ነቢ ለ ላه ሰለም ክተቕስቦ ከለዉ እቲ ብድሕሪ ዝረባ ዝመፅ ዘሎ ግዴታ ክግበር ዘለዎ ነገር ማለት እዩ ቃላዊ ኮይኑ ተግባራዊ ኮይኑ እዚ ግዴታ እዚ ናልባሽ ዋጅብ ኢጃብ ፈርዲ ክኸውን ይኽእል ከምኡ ውን ሙስተሓብ ፍቱ ኣብ ሸርዒ እስልምና ክኸውን ይኽእል። ጠብዓ እታ ኣጀማምራ ናታ ሓያል ኣጀማምራ እያ ነቢ ስለ ላሁ ለ ወሰለም ጀሚሮማ ዘለዉ ላ ዩእሚኑ ብማዕና ነፍየ ልኢማን ኢማን የብሉን ኢሎም ጠቒሶማ ማለት እዩ። ጠብ ዑለማ ክፍስርዋ እከሎ እዚ ክበሃል እንከሎ ኢሎም ኢማን የብሉን ክበሃል እንከሎ ኩሉ እቲ ኢማን ተነፂጉ ማለት ኣይኮነን ማለት ብፍፁም ኢማን የብሉን ማለት ኣይኮነን። እንታይ ደኣ ሃذ ቃሉ ሊነፊ ከማል ልኢማን ልዋጅብ ማለት እቲ ግቡእ ሙሉእ ኢማን እዚ ሰብ እዚ ኣይረኸበን ኣሎ ማለት እዩ። እዚ ሰብ እዚ እዚ ከምዚ ዝገብር ሰብ ወይ ከዓ እዚ እነቢ ስለ ላه ለ ሰለም ላ ዩእሚኑ ዝብልዎ ዘለዉ ማዕናሃ ትርጉሙ ማለት እቲ ኢማኑ ሙሉእ ኢማን ኣይኮነን ከምቲ ግቡእ ከምቲ ኣላ ስብሓን ወተዓላ ዝኣዘዞ ኢማን ኣይኮነን ማለት እዩ። ደኣ እምበር እዚ ሰብ እዚ ካብ ኢማን ወፂኡ ናብ ክሕደት ሰጊሩ ማለት ኣይኮነን። ፈኢዘን እታ ቐንዲ ነጥቢ ተርእየና ዘላ እዚ ዝረባ እዚ ነታ ጉዳይ የትርር ኣሎ ማለት እዩ። ላ ዩእሚኑ ክበሃል እከሎ እቲ ዝጥቀስ ዘሎ ብድሕሪያ ቀሊል ነገር ከም ዘይኮነ ንምሕባር እዮም እነቢ ስለ ላه ሰለም ላ ዩእሚኑ ኢሎም ዘለዉ። ስለዚ እዚ ኣዘራርባ እዚ ማለት እቲ ብድሕሪያ ዝመፅእ ዋጅብ ስለ ዝኾነ እዩ። ድኣ እምበር ቀሊል ነገር ፎኪስ ነገር ነይሩ እንተዝኸውን ብናይ ኢማን የብሉን ኢማኑ ጎደሎ እዩ ብዝብል ቃል ኣይ ምተጀመረን ነይሩ። ሊዛሊክ ዑለማ ከም እብኒ ተይምያ ኢማም ተይምያ ይኹን ሓፍظ እብኒ ሓጀር ኣብ ሸርሕ ናይ ሓዲث ኣው صሒሕ ልቡኻሪ ነዚ ከምኡ ውን ነወዊ ኢማም ነወዊ ሓዲ ኢማም ሙስሊም صሒሕ ኢማም ሙስሊም ክፍስር ወይ ከዓ ክትንትል እንከሎ እቲ ዑለማ ዝተዛረብዎ ብዛዕባ እዛ ሓዲስ እዚኣ ብማዕና ነፍይ ልከማል ማለት ልሙራድ ብነፊ ከማል ልኢማን እዩ። ደኣ እምበር ሊኣኖ ዓረብ ኣብቲ ቋንቋ ዓረብ ንገዛእ ርእሱ ወላ ውን ብትግርኛ ና እንተ ርእና እውን ተቀራረበ እዩ። ኣነሁ ምናልባሽ ሕጂ እንተ ጌጋ ፈፂሙ ወይ ከዓ እቲ ጠባይናቱ ዘይዓጀቦም ተግባሩ ዘይዓጀቦ እተ ኮይኑ ሓ እቲ ቋንቋ ዓረብ የቁሉን ኖ ሃ ለይሰ ብእንሳን እዚ ሓ ኣብቲ ቋንቋ ትግርኛ እውን ትዛረብን ከለካ እተ ሓደ ጨካን ሰብ ኮይን እዚ እኳ ሰብ ዘይኮነ ትብል ማለት እዩ። ሰብ ዘይኮነ ማለት መዓስ እንስሳ ማለት ከዓ ኮይኑ እነማ ጠባይ ናይ ሰብ የብሉን ወይ ከዓ ሰብኣዊ ስነ ምግባር ሰብኣዊ ጠባይ የብሉን ማለትካ እዩ። ወይ ከዓ ሙሉእ ዘይጉድል ሰብ ኣይኮነን እዚ ባህሪ ናይ እንስሳ ዘለዎ እተ ኮይኑ ናይ ሓይሊ ዝጥቀም እተ ኮይኑ ጨካን እተ ኮይኑ ኩሉ ግዜ እቲ ወዲ ሰብ ኩሉ ግዜ ልቦና ኣለዎ ርህራህ ኣለዎ። ግን እንስሳ እተ ኮይኑ እንስሳ ብሰብ ርህራሃ ስለ ዘይብሉ ብጭካነ ስለ ዝቐትለካ ኢዘን እዚ ስኳ ሰብ ዘይኮነ ኢልካ ትዛርባ። ኢዘን እንታይ ማለትካ ሰብ ኣይኮነን ማለትካ እንስሳ ካብ ሰብነት ኣውፅካ ማለት ኣይኮነን እንስሳ ኮይኑ ማለት ኣይኮነን ወይ እውን እምንን ገረብን ማለት ኮይኑ ኣይኮነን። እነማ እቲ ኣዘራርባ እቲ ቃል ቋንቋ ዝስከሙ ስለ ዝኾነ ቋንቋ ዓረብ ሕጂ ላ ዩእሚኑ ክበሃል ከሎ ስለዚ ነቢ ስለ ላ ሰለም ብማዕና እዚ ሰብ እዚ ክሒዱ ወይ ከዓ ክሕደት ሰጊሩ ማለት ኣይኮነን እንታይ ደኣ ጉድለት ናይ ኢማን ኣለዎ ማለት እዩ ይብሉ ዑለማ ማለት እዩ። ፈኢዘን የፍቂዱ ሃ ረጅል እዚ ሰብ እዚ እዚ ተግባር ዘይገብር ከምዚ ዓይነት እዚ ጌጋ ዝፍፅም እነቢ ስለ ላሁ ለ ወሰለም ይብሉ ኢማኑ ሙሉእ ኣይኮነን። እቲ ቀንዲ እቲ ኣስለ ኢማን ኣሎ። ምክንያቱ ሓደ ሰብ ኣብ ኢማን ካኣቱ እንተ ደኣ ኮይኑ ብምንታይ ዝኣቱ በታ ሸሃደቱ ኣን ላ ኢላሃ ኢላ ላህ ወኣና ሙሓመድ ረሱላ ልኢማን ህዋ ከማ ጃአ ፊ ሓዲት ጅብሪል ከምቲ ኣብ ሓዲት ጅብሪል ፈልጦ ኩላህና መፅኡ ጅብሪል ነቢ ስለ ላ ሰለም ስሓቶም ቃል መ ልኢማን ቃል ልኢማን ብዛዕባኡ ክጠቕሰሎም እከሎ ነቢ ስለ ላሁ ለ ወሰለም እንትእሚና ብላሂ ወመላእከትሂ ወክቱብሂ ወረሱልሂ ወትእሚና ብልቀደር ኸይርሂ ወሸርህ ምና ላሂ ተዓላ። እዘን እዚ እቲ ንገዛእ ርእሱ ኣርካን ልኢማን ዝበሃል እቲ ኢማንካ ብቐንዱ ብኡ ተኣሳሰረ ስለ ዝኾነ እዚ ተቐንዲ ክርከብ እንከሎ ድሕሪኡ እቲ ካልእ ዓይነት ሰናይ ተግባራት እትገብሮ ኩሉ ኣብ ምንታይ እዩ መመላእታ ነቲ ኢማንካ
ዝውስኽን ንዕኡ ዝምልአን ማለት እዩ። ከምቲ ዑለማ ኣህሊ ሱና እውን ዝብልዎ ኢማን የዚዱ ብጣዓ ወየንቁሱ ብልማዕስያ። ኩሉ ግዜ ኢማን ወዲ ሰብ መዓሲኻ ሙሉእ ኢማን ኣለዎ ትብሎ እዚ ሰብ እዚ ኩሉ ተግባራቱ ኣብ ረቢ ዝፈትዎ ጥራይ ክኸውን እንከሎ ምእዘዛ ኣላ ስብሓን ወተዓላ ከዘውትር እንከሎ ምእዘዛ ነቢና ሙሓመድ صለ ላሁ ለ ወሰለም ከዘውትር እንከሎ ሽዑ እንታይ ይበሃል? እዚ ሰብ እዚ ሙሉእ ኢማን ኣለዎ ትብል ማለት እዩ። እንተ ደኣ ካብዚ ትእዛዛት ኣላ ስብሓን ወተዓላ ካብ ትእዛዛት ነቢና ሙሓመድ صለ ላሁ ለ ወሰለም ክወፅእን ክሰግርን እንተደኣ ረኺብካ ድማ እዚ ምልክት ናይ ምንታይ ይብሉ? ምልክት ናይ ضعف الإيمان ضخمة ناي إيمان وحدة ناي إيمان يبلو مالتي. إذن انتايو تي إيمان حجي أبزي نفي الكمال إذا أنبر تي إيمان بجزاء رسو كله تسريقون كله طفئون مالت أيكونا. لذلك أزي خمزي عينة أو كمزي أمسل حديثون بلا يؤمنوا جمرون تدارينا أبحاد عينة حديث أيكونا انتايو لا أبزعه درعنا بشريعة إسلامية بزح حديث النبي صلى الله عليه وسلم يبلغ لا يؤمن أحدكم حتى أكون أحب إليه من ماله ووالده وولده والناس أجمعين. لا يؤمن أحدكم حتى أكون أحب إليه. أنا سع فتو زخون أبقدمئ كاب نفسون كاب ولادون كاب مالون كاب كل سب والناس أجمعين كاب زيادة سع نعي زيفتو زي مؤمن أي كترني لهم النبي صلى الله عليه وسلم. قال حديث ابن تدارينا نعو تمساسالي لا يؤمن من لا يأمن جاره بوائقه. لا يؤمن من لا يأمن جاره بوائقه مالت قروبيتك انت دعا معت كان كي كان زي تأمامن كوينو مالت كل جزية كابخا زفر زي قروبيتي زي نقرامي وزي قروبيتي زي رقوميو كمزي خي قبرلني دكي كي وقع لي بدحري سدراي كي شقر ኢሉ እንተደኣ ካባኻ ዝፈርህ ኮይኑ ስኻ ሕጂ ኣብ ቅድሚ ኣላ ስብሓን ወተዓላ ነዚ ጎረቤትካ እዚ ኣማን ስለ ዘይሃብካዮ እንታይ ትኸውን ኣለኻ ማለት እዩ። ትገዛ ርእሱ እቲ ኢማንካ ጉድለት ይርከበሎ ማለት እዩ። ከምኡውን እዚ ሓዲስ ልምዓት ዝቐረአናዮ ዘንበብናዮ ላ ዩእሚኑ ኣሓድኩም ሓታ ይሕባ ኣኺህ ማ ይሕቡ ሊነፍሲ። ጠብዓ ከምቲ ዝበልናዮ እዚ ሓዲስ እዚ እንታይ እዩ እቲ ትፈትዎ ኸ ኣብዚ ሓዲስ እዚ ሕጂ ሙጥለቅ ወይ ከዓ ፍኑ ሓዲስ ይመፅእ ዘሎ ብማዕና قال لا يؤمن أحدكم حتى يحب لأخيه ما يحب لنفسه. انت تسني تايت نقرات تفوتو النفس نحوخا كتفوتو زقباك لك حمت النفس تفوتو نحوخا كتفوتو لزلك. حديث قال سنن النسائي نزان قرزياء حديث بزيادة أبره حتى يحب لأخيه ما يحب لنفسه من الخير. مالت أبزا حديث زي تفوتو نقرات تأتي ሰናይ ዝበሃል ዘብኡ ር ዘብኡ ር ድማ ሓደ ዓይነት ኣይኮነን ክልተ ዓይነት ኣይኮነን ብዙሕ እዩ። ተግባራት ኣሎ ር ዘብኡ፣ ቃላት ኣሎ ር ዘብኡ፣ እምነታት ኣሎ ር ዘብኡ። እዚ ኩሉ ሕጂ እቲ ረቢ ዝፈትዎ እቲ ኣላ ስብሓን ወተዓላ ዝኣዘዞ እቲ ብሸሪዓና ንረኽቦ እቲ እውን ንህወትና ጠቓሚ ዝኾነ ነገራት እውን ኩሉ እዚ እንታይ እዩ ዝበሃል? እዚ ኩሉ ር ሰናይ ይቁፀር ማለት እዩ። ስለዚ ከምቲ ነፍስኻ ንስኻ ኣብ ቁኑዕ እምነት ኣብ ቁኑዕ ኢማን መገዲ ረቢ ዝሓዝካ ኢማንካ ተሪር ዝኾነ ኣብቲ ሒዝካዮ ዘለኻ እውን ቀጢልካ እትኸይድ ከምኡ ነፍስኻ እውን ከምኡ ንክትከውን ትደሊ ሓውኻ እውን ልክዕ ከማኻ ብኣላ ስብሓን ወተዓላ ዝኣምን በዓል ተሪር ኢማን ክኸውን በዓል ዓቂዳ ክኸውን እዚ ፍቶትካን ድልትካን ክኸውን ኣለዎ። ከምቲ ንስኻ ኣብ ሰላትካ ቀጢልካ እትሰግድ ኣላ ስብሓን ወተዓላ ዝኣዘዘካ ተግባራት እትፍፅም ሕጃብኪ ጌርኪ እትኸዲ ፆምካ እትፀውም ኩሉ ኮታቲ ኣላ ስብሓን ወተዓላ ዝኣዘና ንስኻ ክትገብሮ ትደሊ እዚ ኩሉ ኸይር ስለ ዝኾነ እቶም ካልኦት ኣሕዋትካ እውን ልክዕ ከምዚ ንስኻ ትደልዮ ዘለኻ ከምኡ ንክኾኑ ክትፈትወሎም ክትደልየሎም ኣለካ። እንተ ደኣ እስኻ ኣብ ኸይር እናነብርካ ከለኻ ግን ተሓውኻን እቲ ሰብን ኣብ ጥፋኣት ንኽነብሩ ሓራም ንኽገብሩ እንተ ደኣ ትምነየሎም ትደልየሎም እንተ ደኣ ኮንካ ጌና እቲ ኢማንካ ኣይፀረየን ኣሎ ማለት እዩ፣ ወይ ከዓ ሕርኽራኽ ኣለዎ ማለት እዩ። እዚ ኢማንካ እውን ተመሊስካ ፅቡቕ ጌርካ ክትዕዘበ ኣለካ ምእንቲ ከምቲ ግቡእ ንኽዕረ
فإذا زيوتي أون علماء يبلو أتي واجب نجزاء رسو أتي قداي بناي دين استأساس رخون كله شعو يواجب زخون بمعنى نحن حوخة ما قد ربي حزنه خيد الله سبحانه وتعالى زأززون نبينا محمد صلى الله عليه وسلم زدقون زأززون نعو تختيلو قد أبيلو حزنه خيد كتمنى يلون كتفوتولون كلخة زي واجبين خبز عينت كتكون مخنياته زي نايدين سلا زخونة ناي الدنيا خير. طيب انت لا طبعا الدنيا هون خير له احنا هابتي خيريو ملكع خيريو صبغيو تعنا خيريو ولاد خيريو اذو قلو الله سبحانه وتعالى ناي الدنيا خير غيرو ناي الدنيا هابتي ومالتي اب الدنيا بسلام بتعنا بولاد بغنزب برخبت اذو قلو ششاي رزق قلو رزق اختركب خيريو. طيب هل كم زعينة زي نحوها نخطفت وله واجب ديو واجب أيكونان؟ طبعا إذا حديث زي فنو حديث مالتي نخل زمال أتيا لكن علماء أبلو أتخير ناي دين خون كله قديتها واجب يخون خطفت وزلك نحوها نخرخبه انت لأنا الدنيا خوينو قن مستحب يخون يبلو مالتي مستحب يخون وليس بواجب نحوها مال كتمنى يلو خلقها جنزب كتمنى يلو خلقها هابتي كتمنى يلو خلقها أزي مستحب يو كمت النفس خاطف وتو هفتا مخد كون رزقي شي شاي زلكا نخد كون إذكا رزقي الله سبحانه وتعالى إذكا ملؤون خو قبرو أزي تاد نخد فوتو لقاس نخد كون سخان نفس خاطف وتو خا خالي سابون لقاس خون تلات فوتو أزي مستحب يو يبلو مالتي مخنياتو انت دعا مثلا إذا نقر زي زي تقدس كالو خمز عينة زي نحوخ أنت دعا زي تمنى خالو إذا سب زي واجب قديفو أي بحال نيو لكن أتي واجب قديفو زي بحال أي نايو أتي ناي دين نقر أنت دعا زي فتخالو مالتيو أتي الله سبحانه وتعالى زأززو زي فتخالو خور كله مالتيو. إذن نحوخ التفوتو سناي كلتا عينة خون مالتيو ሓደ ሰናይ ዲን ሰናይ ናይ ዲን ናይ ዒባዳ ናይ ፍርሃት ረቢ ኣላ ስብሓን ወተዓላ ዝሸርዖን ዝኣዘዞን ምትግባር እዚ ኩሉ ንኽትመነየሉ ንሓውኻ ከምኡ ንክኸውን ከምስኻ ንኽትፈትዎ ከምስኻ ክትኮነ ደሊ ወይ ውን ካባኻ ዝያዳ ክኸውን ትምነየሉ እዚ ዋጅብ ይኸውን ማለት እዩ። ካልኣይ ጨንፈር ድማኒ ጉዳይ ናይ ሽሻይ ኣዱንያ ር ናይ ኣዱንያ ንኽረክብ እዚ ድማ ሙስተሓብ ይኸውን ፍትው ይኸውን ምክንያቱ ር ስለ ዝኾነ ር ትምነየሉ ማለት እዩ። ፈኢዘን እዚ ጉዳይ እዚ ሕጂ ካብቲ እንታይ ይኸውን ማለት እዩ ምን ሽዓብ ልኢማን ካብቲ ጨናፍር ናይ ኢማን ኢማን ንገዛእ ርእሱ ሓደ ዓይነት ኣይኮነን ኢማን ብዙሕ ጨናፍር እዩ ዘለዎ ኢማን ብዙሕ ጨናፍር እዩ ዘለዎ ሊዛሊክ ልኢማም ልቡኻሪ ነዚ ሓዲስ እዚ ካብቲ كتابه انتهي يبل باب من الإيمان أن يحب لأخيه ما يحب لنفسه باب من الإيمان حدا خفتي إيمان زغطر ويكا حدا خفتي جنافرنا إيمان سي إلو نحوخا لك أخمت النفس خط فتوق فتولو إلو الإمام البخاري أرستي جيرو مالتي. إذن في نحوخا كمت النفس خط فتو سناي نعوخ فتولو كلها إذ انت يقصر مالتي حال خافتي جنافر ناي إيمان والإيمان بضع وتسعون شعبة أعلاها شهادة أن لا إله إلا الله قزار ستي إيمان بزوحي بزوح جنافر زحازي تا زلع على جنافر ناي إيمان ما تا شهادة أن لا إله إلا الله وذكر النبي صلى الله عليه وسلم حال خافتنا إيمان قزار ستي إماطة الأذى عن الطريق إليهم النبي صلى الله عليه وسلم كم صدقة كم في حال خاف شعب الإيمان قطر بمالتي نسخة ካብ መገዲ ካብ እግሪ መገዲ ዝዕንቅፍ ነገር እሾክ ኮይኑ እምኒ ኮይኑ ገለ ኮይኑ ጎዳእ ነገር ክተረሓቕን ከለኻ እዚ ንገዛ ርእሱ ሓደ ካብቲ ሸዓብ ናይ ኢማን እዩ ዝቁፅር። እዘን እዚ ሓዲስ እዚ እንታይ እዩ ዘርእየና ዘሎ ንሓውኻ ኩሉ ኸይር ዘብኡ ንኽትፈትወሉ
ሓደ ካፍቲ ጨናፍር ናይ ኢማን ከም ምዃኑ በሪሁና ማለት እዩ። ብዝከኣለካ መጠን ድማ ናብዚ ጥራይ እሱ ፈቲኻ ክበሃል እንከሎ ጥብዓ እዚ ናይ ልቢ ጉዳይ እዩ፣ ብልብኻ ትፈትዎ። ከምኡ ውን ፈቲኻ እውን ኣብ ግብርኻ ኣብ መልሓስካ ክረአ ኣለዎ። ንኣብነት እንተ ሓደ ሓዉኻ እጋገሎ ኮይኑ ኣብቲ ናይ ዲኑ ጉደት እንተ ኣለዎ ኮይኑ ክትመኽሮ ክትነስሖ እዚ ግዴታ ይኸውን ማለት እዩ። ምክንያቱ እንታይ ደኣ ር ንክገብር ፈትዮ እየ ትብል፣ እዚ ሓወይ እዚ ር ንክገብር ፈትዮ እየ ክትብል ከለኻ ኣበሎ ደኣቲ ምርትዖ እቲ ምስክር እስኻ እዚ ነገር እዚ ብልብኻ ከም ትፈትዎ ብምንታይ ትረጋግፆ? ኣብ ግብርኻን ኣብ መልሓስካን ክረአ ከሎ እዚ ብዝያዳ ነቲ ኣብ ልብኻ ዘሎ ፍቶት ንዕኡ ነቲ ብልብኻ ዘሎ እምነት ብዝያዳ ንዕኡ የብርኾ ማለት እዩ። ጠብዓ እዚ ሓዲስ እዚ ከምቲ ኣብዚ ሓዲፍ እነቢ ስ ሰለም ላ ዩእሚኑ ኣሓድኩም ክብል ኮ ሓታ ይሕበ ሊኣኺሂ ጠብዓ ልኣኽ ሓው ማለት እዩ። ወልመቕሱድ ኢሎም ዑለማ ሓውኻ ሓውኻ ወደዲኻን ወድቡኻን ክኸውን ይኽእል። ሓውኻ እውን ዘመድካ ምስኡን ካብ ሓደ ዓሌት ትውለዱ ካብ ሓደ ቤተሰብ ካብ ሓደ ማይባት ትውለዱ ሓውኻ ክበሃል ይኽእል። ላኪን ኢሎም ዑለማ እቲ ቐንዲ ኣብዚ ሓዲስ ዘሎ እቲ ሓውኻ እቲ እስላማይ ሓውኻ እዩ ይብሉ ማለት እዩ። እቲ እስላማይ ሓውኻ እዩ ይብሉ። ላኪን ገለ ዑለማ ድማ ይብሉ እዚ እውን ጥራይ እቲ ኣስላማይ ጥራይ ኣይኮነን፣ ወላ እውን ዝኾነ ይኹን ሰብ ወላ እውን እቲ ካፍር እቲ ሓደ እውን ካብቲ ዘለዎ ክሕደት ናብ እምነት ንኽሰግር ካብ እሳተ ጀሃንም ናፃ ንኽወፅእ ልክዕ ከማኻ ከምትስኻ ናፃ ወፂእካዮ ዘለኻ ንኽትፈትወሉ እውን እዚ ኣድላይ እዩ ማለት እዩ። ስለዚ እቲ ኼር ኣስላማይ ኩሉ ግዜ ጥራይ ነቶም ኣስላም ኣሕዋት ይኮነን ነቶም ዘየስላም እውን ኸይር ይምነየሎም እዩ፣ ኸይር ይደሊ ፈትወሎም እዩ። ካብቲ ጥፍኣት ዘለዎ ካብቲ ክሕደት ወዲቖሞ ዘለዉ ካብኡ ወፂኦም ካብቲ መገዲ ፀልማት ናብ መገዲ ብርሃን ንኽሰግሩ ካብ መገዲ ጥፍኣት ንመገዲ ሓቂ ሒዞም ንኽኸዱ መጨረሽቶኦም ውን መዓልቦኦም ውን ኣብ ክንዲ ንእሳት ጀሃንም ንስቓይ ዝኸውን ንጀና ንገነት ንክኸውን እዚ ፍቶትካ ክኸውን ኣለዎ። ስለዚ ይብሉ እዛ ሓዲስ እዚኣ ሓታ ይሕባ ሊኣኺ ክብሉ ከሉ ነቢ ስ ሰለም ሊኣኺህ ልእንሳን ነቲ ሰብ ከምኡ ሓዉ ንዕኡ ኸይር ክፈትወሉ ከም ዘለዎ ትሕብረና ማለት እያ ይብሉ ማለት እዩ። ፈኢዘን ንኩሉ ኣካቢትያ ንኩሉ እውን ምክንያቱ እቲ ዳዕዋ እቲ ር ንኩሉ ንደልዮ ስለ ዝኾና እስላማይ እውን ር ናብ ኩሉ ክበፅሕ ስለ ዝደሊ እቶም ዝኣበዩ በዓሎም ፈልጡ። ላኪን ንስኻ እንታ እስላማይ እቲ እምነትካን እቲ ተልእኾኻን ኩሉ ግዜ ንኸይር ስለ ዝኾነ ንኹሉ ዓለም ኸይር ክትፈትወሉ ኣለካ። ካፍቲ ወዲቑዎ ዘለዎ ውን ክትስእን ካፍቲ ዘለዎ ህልቀት እውን ንኸሓዊ ድልየትካ ክኸውን ኣለዎ፣ ፍትወትካ ክኸውን ኣለዎ። ጠይብ ካብዚ ምዚ ተኣሳሰረ ጉዳይ ምናልባሽ ሓንቲ ነጥቢ ክንጠቕሳ እንኽእል። ጠብዓ ኣብ ቋንቋ ዓረብ ይብልዎ መስኣለት ኢታር። ኢታር ማለት ከዓ ኣብ ክንዲ ንዓይ ኢልካ ንሓውኻ ቀዳምነት ንኽትህብ ንዕኡ ንኽትሕልፍ ማለት እዩ። ፈዑለማ ብዛዕባ እዚ ጉዳይ እዚኣ ተዛሪቦም ኣብ ክልተ ከም ዝምቀል እውን እዚ ጉዳይ እዚ ሓቢሮም ማለት እዩ። ቀድየት ልኢታር ፈቃሉ እንታይ ኢሎም ሁናከ ኢታሩ ብልቁረብ ወኢታሩ ብእሙር ዱንያ። ሓውኻ ሕጂ ንዕኡ ኣሕሊፍካ ቀዳምነት ክትህብን ከለኻ ከምቲ ቅድሚ ሕጂ ዝጠቐስናዮ ናይ ኸይረ ዱንያን ናይ ኸይረ ዲንን ኢልና ሓቢርና ነርና ኣበናይ ኻ ቀዳምነት ንክትሰናይ ንክትፈትወሉ ዋጅብ ዝኸውን ኢልና ነርና። ላኪን ፊ ቀድየት ልኢታር ኣሕሊፍካ ኣብ ክንዲ ንስኻ እዛ ጉዳይ እዚኣ ትገብራ ንዕኡ ንሱ ይግበራ ወይ ከዓ ንሱ ይሕለፋ ንዕኡ ትኹን ኢልካ ክተሕልፎ እንተ ደኣ ኮንካ እዚኣ እውን ኣብ ክልተ ትምቀል። ቀዳመይቲ ኢታር ብልቁረብ ልቁረብ ማዕናሃ ኩሉ ጣዓ የተቀረብ ብሃ ኢላ ላ ስብሓን ወተዓላ ዝኾነ ይኹን ንኣላ ኢልካ
ቁርባን ትቕረቦ ወይ ከዓ ናብ ኣላ ስብሓን ወተዓላ ዘቕርበካ ጣዓ ምእዘዛ ማለት እዩ። እዚ ነገር እዚ ኢታር ክትገብር መክሩህ ይብሉ። ኣብዚ ጉዳይ እዚ ኣብ ጉዳይ ናይ ኣጅሪ ዘለዎ ናይ ጣዓ ዘለዎ ጉዳይ ኣብ ክንዲ ኣነ ዝገብሮ ሓወ ይግበሮ ኢልካ ክትገድፎ እዚ መክሩህ እዩ ይብሉ ማለት እዩ። ምክንያቱ ኣላ ስብሓን ወተዓላ ኣብ ቁርኣን ነቲ ሰናይ ተግባራት ንክንገብር ንክንጓይ ክንቀዳደም ከም ዘለና ኣላ ስብሓን ወተዓላ ኣብ ቁርኣን ይብል ወሳርዑ ኢላ መغፊረት ምን ረቢኩም ወጀነት ዓርضሃ ሰማዋት ወልኣርض ኣዕደት ልልሙተቂን። እዚኣ እንታይ ማለት እያ? ተቀዳደሙ። ተቀዳደም ክብለካ ከሎ ንሓውኻ ቀዲምካዮ ሕለፍ ማለት እዩ። ኣይቲ ደንጊ ወሳርዑ ልሙሳርዓ ኣይ ልሙሳበቃ ወልሙሳበቃ ማዕናሃ ቀዳምን ተቐዳምን ኣሎ ማለት እዩ። እዘን ንስኻ ነቶም ኣሕዋትካ ቀዲምካዮም ሕለፍ። ኣበይ እንተ ደኣ ኮይኑ እዚ ንመቕፊራ ንዳዕዋ ንር ንሰናይ እንተ ደኣ ኮይኑ ምእንቲ ንጀና ንክትበፅሕ ማለት እዩ። ሓታ ላ ስብሓን ወተዓላ ወሰፈ ልሙእምኒን بقوله إنهم كانوا يسارعون في الخيرات ويدعوننا رغبا ورهبا وكانوا لنا خاشعين. إنهم كانوا يسارعون في الخيرات نخير كل جزء يكدادهم يوم نيرو ذلك نزق الدائزي انتدعى أبنت كنون بنتدعى أخينا لأبنت سخان حد عرق خاخوينو حوق خاخوينو مسجد آتيخوم أمو ሓደሓደ ግዜ ካልኣይ መስርዕ ኣብ ካልኣይ ሰፍ ኮይንካ ትሰግድ ፀንሕ። ሕጂ እንታይ ትርከብ ማለት እዩ? ምናልባሽ ኣብቲ ቀዳማይ ሰፍ ፉርጃ ከፋት ይርከብ፣ ጋብ ይርከብ። ነዚ ጋብ እዚ ሕጂ ክትዓፅዎ ቀዳማይ ሰፍ ንክትኣቱ ማለት እዩ። ኣብዚ ሰዓት እዚ ሓደሓደ ግዜ እንታይ ንርኢ ማለት እዩ? ንዓስኻ ድሓነ ሕለፍ ቅድመይ ንዓስኻ ሕለፍ ብ ስኻባ ስኻባ ባሃሉ ማለት እዩ። የቁል ዑለማ ሰፍ ልኣወል ቀዳማይ መስርዕ ፈል ኣጅሪ ስለ ዘለዎ እዚ ጉዳይ እዚ ክትገብር መክሩህ እዩ ይብሉ። ምክንያቱ እንተ ደኣ ተረኺባ እስኻ ተቀዳዲምካ ክትሓልፍ ኣለካ፣ እስኻ ተቀዳዲምካ ክትሓልፍ ኣለካ ማለት እዩ። እዚ ሓደ ካፍቲ ምክንያቱ እንተ ደኣ መለና ኣብነት እውን ኢሎም ሓደ ሰብ እንተ ደኣ ሽግር ወዲቆ እሞ ኣብዚ ሽግር እዚ ገለ ገንዘብ ሚቲ ኮይኑ ሽሕ ኮይኑ የድያን ኣለዋ እንተ ደኣ ዝብል ኮይኑ ሓል እስኻ ሕጂ ንኻልእ ሰብ ንዓ እስኻ ያ ፍላን እዘን ሽሕ ቅርሺ ዘን ሚተ ቅርሺ እስኻ ክፈለን ምእንቲ እስኻ ክትረክብ ኣጅሪ ኣነ ድሓነይ ኣለኒ ገንዘብ ግን ኣጅሪ ምእንቲ ንዓኻ ክኸውን ኣሕሊፈካ ኣለኹ ትብሎ ዘይከውን ነገር ማለት እዩ። ምክንያቱ ነዚ ነገር እዚ ንስኻ ክትቀዳደም ኣለካ፣ እቲ ኣጅሪ ንስኻ ክትከስቦ ክትቀዳደም ኣለካ ደኣ እምበር ንኻልእ ኣሕሊፍካ ኣይትቦን ኢኻ። ስለዚ እዚ ከምዝኣመሰለ ተግባር ይብል ዑለማ እንታይ እዩ መክሩህ እዩ ይብሉ ማለት እዩ። ካልኣይ ዓይነት ኢታር هو الإثار بأمور الدنيا بزعب أنا قدايتنا الدنيا أنت دعا خوينو أحليفك نحاوخا قدام أنك تهب إذي فتو يخوون مالاتيو سواء إذي نقر إذي قنزب كوينو زبلاع ستة زسرر كالا عينت كوينو قزا نخطع تخلوخا نعا قديم كاسخا أوتو كوف كبير أنت دعا خوينو تزبلت كوف مبالي أنت دعا قديفك نعوقتب أنت دعا خوينكا ويكا ንስኻ ኣዕርፍ ኣነ ክሰርሕ ኣነ ክኸድመካ ኢልካ እንተ ደኣ ንሱ ዓሪፉ ንስኻ ትኸድሞ እንተ ደኣ ኮይንካ እዚ ሙስተሓብ እዚ ፍቱ እዩ። እዚ እዩ እቲ ኣላ ስብሓን ወተዓላ ዝፈትዎ። ሊዛሊክ ኣላ ስብሓን ወተዓላ ነቶም ሙእምኒን ክገልፆም እንከሎ ኣብ ሱረት ልሓሽር ይብል ካስተን ቶም ኣንሳር ነቢ ስለ ላሁ ለ ወሰለም ኣንሳር እቶም ሙሃጅሪን ምስ መፁ ከመይ ፅቡቅ ገይሮም ስለ ተቐበልዎም ክሳዕ ክንደይ እውን ቀዳምነት ይህብዎም ከም ዝነበሩ ኣብዚ ኣያ እዚኣ الله سبحانه وتعالى حبر يقول والذين تبوأوا الدار والإيمان من قبلهم يحبون من هاجر إليهم ولا يجدون في صدورهم حاجة مما أوتوا ويؤثرون على أنفسهم ولو كان بهم خصاصة ومن يوق شح نفسه فأولئك هم المفلحون. أبزعي زياء እንታይ ዝርእየና ዘሎ ኣላ ስብሓን ወተዓላ ወለዚነ ተበው ዳሮ ወልኢማን ዩሕቡና መን ሃጀረ ወላ የጅዱና ፊ ስዱርህም ሓጀተ ምማ ኡቱ ወዩእሩና ዓላ ኣንፍስህም። ኩሉ ግዜ ነብሶም ፀቒጦም ኣብ ናይ ኣዱንያ ነገር ማለት እዩ ኣብ ናይ ዝብላዕ ነገር ኮይኑ ዝስተ ነገር ኮይኑ
ካልእ ዓይነት ሽሻያት ኮይኑ ኣብ ክንዲ ቀዳምነት ንዕኦም ንሕና መጀመርያ ብልዕሊ ተረፍና ንቦም ዝብሉ ላ ካብ መጀመርያ እቶም ኣሕዋትና ንሶም ይርከቡ ንሶም ይብልዑ ንሶም ይስተዩ ኢሎም የሕልፍዎም ስለ ዝነበሩ እዚኦም ሕጂ ኣላ ስብሓን ወተዓላ ኣብዛ ኣያ እዚኣ ወዲስዎም መጒስዎም ነቶም ኣንሳር ኣብ መዲና ዝነበሩ ነቶም ሙሃጅሪን እተቐበሉ። እዘን እዚ ውቲ ሕበ ልኸይር ንኻልእ ዝበሃል ኣብቲ ናይ ኣዱንያ ክኸውን እከሎ ከመይ ጌርካ ትፈትወሉ እቲ ናይ ኣጅር ዘለዎ ነገር ድማ ክትቀላለል ከም ዘለካ በሪሁልና ክኸውን እንሻ ላ ይትምነ። ሰለፍ ሳልሕ ቶም ቅድሜና ዝነበሩ ነዚ ሓዲስ እዚ ክርድእዎ ከሎ ወይ ከዓ ከምዝኣመሰለ ተግባራት እውን ኣብ ግብሪ ክውዕልዎ ከሎ እንተ ደኣ ክንዕዘብ ኮይንና ትምልስ ኢልና ኣብ ገለገለ ኣሓዲት ንረኽቦ ንዕኡ ምስ እንዕዘብ የቁል እዚ ሓዲስ 2 ሓዲስ ክንጠቅስ ንኽእል። عن أبي ذر رضي الله عنه قال قال لي رسول الله صلى الله عليه وسلم يا أبا ذر إني أراك ضعيفا وإني أحب لك ما أحب لنفسي وإني أحب لك ما أحب لنفسي لا تأمرن على اثنين ولا تولين مال يتيم. النبي صلى الله عليه وسلم نا أبو ذر بلو يا أبا ذر ኣነ በቲ ዝርእካ ዘለኹ ሰነፍ ኢኻ ኣነ ድማኒ ልክዕ ከምቲ ንዓይ ዝፈትዎ ንዓኻ ፈትወልካ እየ። ብማዕና ከምቲ ኣነ ኼር ክገብር ዝደሊ ኣብ ጌጋ ክወድቕ ዘይደሊ ኣነ እውን ንስኻ ልክዕ ከምኡ ኼር ንክትገብር ሓያትካ ኩሉ ህይወትካ ኩሉ ኣጅሪ ዝመልኦ ካብ ዘንብን ካብ ጌጋን ዝረሓቕ ክኸውን እፈትወልካ እየ። ወኢኒ ኣሕቡ ለካ ما أحب لنفسي شعو انتهي لهم وصيهم لا تأمرن أو لا تأمرن على اثنين مريح النت ولا ناكل تسب مريح النت أي تسكم مراح يوم أي تخون كمون جنزب يتيم حدري أي تكبل جنزب يتيم حدري ኣይትቀበል ወይ ከዓ ናይ ገንዘብ የቲም ሓላዊ ኣይትኹን ወሊ የቲም ኣይትኹን። ስለዚ ኣነ ርእካ ኣለኹ እስኻ ሰነፊኻ እዚ ጉዳይ እዚ ሓደ ተሪር ሰብ እዩ ዘድልዮ። ምክንያቱ ሓላፍነት ስለ ዝኾነ እዚ ሓላፍነት ድማ ፅባሕ ንጎ ክትሕተተሉ ስለ ዝኾንካ ፈነቢ صለ ላه ለ ወሰለም ኣብዚ ሓዲስ እዚ እንታይ የርእዩና ኣለው? ቀዳማይ ነገር ነቶም ምፆቶም ነቶም ሰዓብቶም ልክዕ ከምታ ነብሶም ኸይር ዝፈትውላ ዝነበሩን ኸይር ይፈትልዎም ከም ዝነበሩ እሱ ስለ ዝኾነ ድማኒ ኩሉ ግዜ ንመገዲ ኸይር ይሕብርዎም ነይሮም። እንተ ደኣ ገለገለ ገበናት ርእዮም ገበን እዚ ገበን እዩ እዚ ጌጋ እዩ ኣይትግበርዎ ይብልዎም ወስያ እናሃቡ ሕድሪ እናሃቡ ድማ ከምዚ ንኣብ ዘር ዝቦ ዝነበሩ እቲ ኣብ ልቦም ዝነበረ ፍቕርን ፍቶትን እውን ኣብ ተግባር ይትርጉምዎ ነይሮም ኣብ ተግባሮም እውን ይረአ ነይሩ ማለት እዩ። ሙሓመድ እብኒ ዋስዕ ካነ የቢዑ ሒማራን ሓደ ግዜ ሙሓመድ እብኒ ዋስዕ እዚ እውን ሓደ ካፍቲ ነዚ ሓዲስ እዚ እቶም ቅድሜና ዝነበሩ እቶም ሰለፍ ሳልሕ ዝነበሩ ከመይ ገይሮም ከም ዝተርጎምዎን ከም ዘተግበርዎን ክንርኢ እንተ ደኣ ኮይና እዚ መሓመድ እብን ዋስዕ ዝበሃል ኣድጊ ነይርዎ። እዚ ኣድግናቱ ንክሸጦ ዕዳጋ ወሪዱ ማለት እዩ። ክሸጦ እንከሎ ሕጂ እቲ ሓደ ክገዝእ መፅኡ ፈቃለ ለሁ ረጁል ሓደ ካብቶም ገዝኡ ዝመፁ ኣተርዳሁ ሊ እዚ ኣድጊ እዚ ንክገዝኦስ ትፈትወለይ ዲኻ ማለት ምነየለይ ዲኻ ትረድየለይ ዲኻ ማለት እዚ ሙናስብኩም ምዃኑ ጠቓሚ ኹማ ቃለ ለው ረዲትሁ ለም ኣቢዕሁ ለው ረዲትሁ ለም ኣቢዕሁ ኣነ እዛ ኣድግዚ ረድዮ ነይረ ተዝኸውን ዓጅበኒ ነይረ ተዝኸውን ሲ ኣይ ምሸጥክዎን ነይረ ኢሉ መሊሱ ማለት እዩ። እዚ ሕጂ እንታይ ዘርእየና ዘሎ እቲ ንሓውኻ ከምቲ ንስኻ
ሓንቲ ነገር ዘይትፈትዋን ዝኾነ ይኹን ጉድኣት ክወርዶ ዘይትደሊ ከምታ ነፍስኻ ትምነየላን ትደልየላን ከምኣ ንሓውኻ ውን ክትፈትወሉ ከም ዘለካ እዩ ዘርእየና ዘሎ ማለት እዩ። يقول ابن عباس ترجمان القرآن رضي الله عنه إني لأمر على الآية من كتاب الله فأود أن الناس كلهم يعلمون منها ما أعلم. ابن عباس رضي الله عنه أو رضي الله عنه ما يبلا بزي قال زي طبعا كفتم وريات القرآن زتنتنون قرآن زردون يوم نيرو فيبلا أنس قرآن قروا كله حنت آية ካብቲ ኣያት ላ ስብሓን ወተዓላ ካብቲ ክታብ ላ ክቐርአን ከለኹ እሞ እቲ ሓዚላቶ ዘላ ትርጉም እቲ ሒዛቶ ዘላ ፍረን ፋይዳታትን ኣነ ዝርድኦ ኩሉ ሰብ ከማይ ከምቲ ኣነ ዝርድኦ ገይሩ ንኽርድኦ ይምን ይብል ማለት እዩ። ፈኣወዱ ኣነ ናስ ኩልሁም ያዕለሙነ ምንሃ ማ ኣዕለም ይብል ማለት እዩ። ወልኢማም ሻፍዒ የቁል ወዲድቱ ኣነ ናስ ተዓለሙ ሃذ ልዕልም ወለም ዩንሰብ ኢለየ ምንሁ ሸይእ ወዲድቱ ኣነ ናስ ተዓለሙ ሃذ ልዕልም ወለም ዩንሰብ ኢለየ ምንሁ ሸይ ኣነስ እዚ ፍልጠት እዚ ተዋሂበዮ ዘለኹ እዚ ዕልሚ ተዋሂበዮ ዘለኹ ኩሉ እስላማይ ዝኾነ ይኹን ሰብ እውን ከምኡ ዕልሚ ንኽህልዎ ምፈተኹ ነይረ። ከምዚ ኣነ ተዋሂበዮ ዘለኹ ዕልሚ ንኽህሉ ንኽርከብ ወይ ከዓ ንኩሉ ሰብ ከምኡ ንኽህልዎ ምተመነኹ ነይረ። ኣብ ክንዲ قال الشافعي إمام الشافعي خمزي له خمزي له إلو ناباي أبكم بي دو تصقعوه أنا إذي تمنيتها يكونن كل دعا خما يكخون يزدل دعا أنبر شمي نخطكس دليتي أيكونن يبل نيرو مالتي. إذن انتايزر إينا زي نتخير طراي النفسهم يكونون لكع كم تنفسهم فتيهم وزلو نحواتهم يفوتوا لهم كم زنبرو إيو زر إينا مالتي. إذن أسلام أي كل جزي أب لبو ቅርሕንቲ ዝበሃል የብሉን። ልቡ ፃዕዳ ኩሉ ግዜ ልቡ ካብ ሓሰድ ይኹን ካብ ካልእ ዓይነት ቅርሕንቲ ንፁህን ፅሩይን ደቂ ሰብ ኸይር ዝፈቱ ንሕዋቱ ኸይር ዝደሊ ጥራይ ንዓይ ዘይብል ከም ምዃኑ እዚ ሓዲስ እዚ የረዳአና ማለት እዩ። ስብሓና ላህ እዚ ሓዲስ እዚ ብዙሕ ጥቕምታት ኣለዎ፣ ብዙሕ ፋይዳታት ኣለዎ። ያኑ ሓተ ነቢይ صለ ላሁ ለ ወሰለም እዚ ሓዲስ እዚ ብዓባይ ቃል እዮም ጀሚሮሞ ማለት እዩ። እሳ ከዓ ላ ዩእሚኑ ኣሓድኩም እዘን እዚ ክበሃል እንከሎ እንተ ደኣ ነዚ ሓዲስ እዚ ኣተግቢርናዮ እሞ ከዓ ከምቲ ልክዕ ንስኻ ደቂ ሰብ ንዓኻ ክገብሩልካን እቲ ሙዓመላናቶም እውን ንዓኻ ኩሉ ግዜ ሰናይ ሙዓመላ ክኸውን እትፈትዎ ልክዕ ንስኻ እውን ነቶም ሰብ ምስኦም ትራኸብን ከለኻ ርክባት ምስኦም ክትፍፅም ከለኻ ልክዕ ከምቲ ስኻ ንዓኻ ብሰናይ ክቕበሉኻ ብሰናይ ዘረባን ብሰናይ ተግባርን ክቕበሉኻ እንትምነዮ ንዕኦም እውን ንስኻ ብሰናይ ቃልን ብሰናይ ተግባርን ርክብካ ከተትርር ኣለካ ማለት እዩ። ኣብ መጨረሻ ሙምክን እቲ ፈዋይድ ናይዚ ሓዲስ እዚ ተን ቀንዲ ቀንዲ ፋይዳታት እንተ ደኣ ክንጠቕሰም ኮይና እዚ ሓዲስ እዚ ካብቲ ሒዝዎ ዘሎ ዓበይቲ ፋይዳታት ኣነነት ኣናንያ ማለት እዩ ኣብ እስልምና ፅሉእ ከም ምዃኑ፣ እንታይ ደኣ ኩሉ ግዜ ከምቲ ሓደ ሰብ ኸይር ነፍሱ ዝደልየሉ እቲ ኸይር ናብ ኩሉ ክበፅሕ ኣብ ኩሉ ክዘርጋሕ ይፈቱ ማለት እዩ።
እዚ ድማ ኣብ ልብኻ ቅርሕንቲ ክህልወካ የብሉን፣ ሓሰድ ክህልወካ የብሉን፣ ፅልኢ እውን ክህልወካ የብሉን። እዚ ኩሉ እስልምና ዝፅውዖን ዝደልዮን ይኸውን ማለት እዩ። ካልኣይ ፋይዳ እውን ንወስዶ እንተ ደኣ በዚ ሓዲስ እዚ ወይ ከዓ ነዚ ሓዲስ እዚ ኣተግቢርና ድማ እቲ ህብረተሰብና እስላማዊ ህብረተሰብ ኩሉ ግዜ ተፋቐረን ተፋተወን ክኸውን እዩ። ከምኡ ውን ከም ሓደ ኣካል ኮይኑ ክተኣሳሰር እዩ ማለት እዩ። ከማ ቃል ነቢ ስለ ሰለም ተረ ልሙእምኒና ፊ ተዋዱህም ወተራሑምህም መሉ ልጀሰድ። ሙእምኒን ኩሉ ግዜ ኣብቲ ምስኦም ኣብ መንጎኦም ዘሎ ፍቕርን ርህራህን ሕውነትን ልክዕ ከም ሓደ ኣካል እዩ ዝገብሮም። ኢዘ ሽተካ ምንሁ ዕضውን ተዳዓ ለሁ ሳኢሩ ልጀሰድ ብሰሃሪ ወልሑማ። እንተ ደኣ ገለ ካብዚ ኣካል እዚ እንተ ደኣ ሓሚሙ እንተ ደኣ ተቖንዝዩ ንህልካ ደኣ ሙሉእ ስውነቱን ሙሉእ ኣካላቱን ይሓምም ይቑንዞ። እዘን እመቱ ሙሓመድ ኩሉ ግዜ እመቱ እኹዋ ናይ ሕውነት እማ እያ ማለት እዩ። ነንሕዳ ኸይር ትፈቱ፣ ነንሕዳ ተኣሳሰረት፣ ነንሕዳ እውን እተሓቋቆፈት እያ ማለት እዩ። ሊክ ነቢ صለ ላሁ ለ ወሰለም መጀመርያ ንመዲና ምስ ከዱ እውን እቶም ኣስሓብ ነቢ ካብ መካ ንመዲና ዝፈለሱ ዝሃጀሩ እቲ ቀዳምነት እነቢ صለ ላሁ ለ ወሰለም ዝገበርዎ እንታይ ነይሩ? ኣብ መንጎ እቶም ኣስላም ኩሎም ናይ ሕውነት ልፍንቲ ገይሩ ማለት እዩ። ሓደ ካብቶም ኣንሳር ምስቲ ሓደ ካብቶም መሃጅሪን ኣሕዋትኹም ኢሎም ናይ ሕውነት ኪዳን ኣእሲሮሞም ማለት እዩ። በል ኣብቲ ግዜ እቲ መጀመርያ ናይ ዳዕዋ መድረኽ ክሳዕ ኣዋራረሱ ነይሮም ማረሱ ነይሮም ማለት እዩ። እቲ እነቢ ስለ ላ ሰለም ኣሕዋትኹም ዝበሎም መዓኖ በቦም በደን ወላ ብካልእ ዘይራኸቡ ከለዉ ክሳዕ ይማረሱ ውን ነይሮም። ክሳዕታ ናይ ሚራር ሉ ልኣርሓሚ ባዕضም ኣውላ ብባዕድ ትብል ኣያ እትወርድ ክሳዕ እውን ይመራረሱ ነይሮም ማለት እዩ። ኢዘን ትዲንና ትዲን እስላም ንገዛርሱ ኩሉ ግዜ ምትሕቋፍን ምልዛብን ሕውነትን ነንሕትካ ኸይር ምድላይ ነንሕትካ ሰናይ ምፍታው ካብቲ ቐንድታት ናይዚ ዲን ኮይኑ ንረኽቦ። ካብቲ ኣብዚ ሓዲስ እዚ እውን እንርድኦ أن الإيمان إيمان لجزأ رأس يبزحن ينكن كم مخانو إيمان يبزحن ينكن كم مخانو فهو يزيد بالطاعة وينقص بالمعصية. طاعة فعل الخير سناي تكبر تكبر كلها إيمانك يبزح يترر يدنفع ካብ መእዘዛ እውን ክትወፅእን ከለኻ እቲ ኢማን እውን እና ተጨምደደ እና ላሕልሐ እና ደኸመ እውን ከም ዝኸይድ የርእየና ማለት እዩ። ነቢ ስ ሰለም ኣብዚ ሓዲስ እዚ ብዛዕባ ናይ ኢማን ላ ዩእሚኑ ክብሉ ከለዉ ከምቲ ዑለማ ዝሸርሕዎ ነፍዩ ከማሉ ኢማን ስለ ዝበሉና ምልኣት ናይ ኢማን እዮም ነቢ ስለ ላ ሰለም ነፂጎም ዳኣ እምበር ብኩሉ እቲ ኢማን ኣይነፀግዎን ኢሎም ስለ ዝተንተንዎ ብማዕና እቲ ኢማን ንገዛ ርእሱ ደረጃታት ከም ምዃኑ ተሪር ኢማን ኣሎ፣ ብዙሕ ኢማን ኣሎ፣ ድኹም ኢማን ሰነፍ ኢማን እውን ከም ዘሎ ኣብዚ ሓዲስ እዚ በሪሁልና ማለት እዩ። ናይ ሎም መዓልቲ ደርስና እንሻ ላ እዚ ሓፂር ሓዲስ እዚ በዚ ይደምደም። الله ስብሓنه و ኣን يንፈعና ብማ ሰሚعና وኣን يዓዲመና ማ يንፈعና وጀዛኩም الله خር ኢخዋን على ሕስኒ اስትማعኩም